إلهي يا متعالي ارحم حالي، إلهي يا متجلي ارحم ذلي، يا إلهي غيرك ما لي فأنا عبد. السلام عليكم ورحمة الله وبركاته. ብዛዕባ ዱዓ ኢና ንዛረብ ዘለና ሕጂ። እዚ ዱዓ المقبول፣ እቲ ረቢ ዝቕበሎ ዱዓ እንታይ እዩ ፋይዳ ናቱ? ጃልብ ማለት የምፅእ ወይ ኣትራክት ይገብር። ጃልብ للنفع፣ ዝኾነ ነፍዕ ዘለዎ፣ ፅቡቕ ነገር ዘለዎ። ጃልብ ወዳፍዕ፣ እዚአን ክልተ ቃላት ኣንቶኒም እየን፣ ኣንፃር እየን። ጃልብ ናፍዕ፣ ነፋዕ ጥቕሚ ዘለዎ፣ ዱር ኣንፃር ናይ ናፍዕ፣ ጉድኣት ዘለዎ። እዚ ድማ ጃልብ ወዳፍዕ ድማ ኣንፃር ዝኾነ ክልተ ቃላት እየን። ጃልብ ሓደ ነገር ዘምፅእ፣ ዝስሕብ፣ ዳፍዕ ድማ ፑሽ ዝገብር። እዚ ዝደፍእ እዎ። ጃልብ ድማ ዝስሕብ ወይ ዘምፅእ። ሕጂ ዱዓ المقبول جالب للنفع፣ እቲ ቅቡል ዱዓ ነቲ ነፍዕ፣ ነቲ ኼር ዘለዎ ነገር ይስሕብ ወይ የምፅእ። دافع للضر፣ መደራ ዘለዎ ወይ ጉድኣት ዘለዎ ድማ ይደፍእ። في الدارين፣ في الدارين ክብል እንከሎ ክልተ ዳር ማለት እዩ። دار الدنيا ودار الآخرة ማለት እዩ። دارين مثنى ናይ ክልተ። ሕጂ الدعاء المقبول جالب للنفع دافع للضر في الدارين። قال تعالى፣ የምፅእ ኣሎ ሕጂ እቲ ንምንታይ ደሊል ማለት እዩ። قال تعالى ومنهم፣ ካብኦም፣ ካብ ሙስሊሚን ማለት፣ ካብ ሰሓባ ወይ ካብ ሙስሊሚን፣ ومنهم من يقول፣ ይብሉ፣ ربنا آتنا في الدنيا حسنة وفي الآخرة حسنة وقنا عذاب النار። እዚ ዱዓ እዩ። ሱረት ኣልበቀራ ኣያ 201። رب العالمين ይብል፣ ومنهم፣ ካብኦም፣ ካብቲ ሙስሊሚን ዝብሉ፣ من يقول ربنا፣ ያ ኣላህ፣ آتنا፣ ያኒ ሃበና ማለት፣ آتنا في الدنيا حسنة፣ ኣብ ዱንያ ሓሰና፣ وفي الآخرة حسنة وقنا عذاب النار፣ ከልክለና ወይ ድማ ኣርሕቐና ካብ عذاب النار። እዚ ዱዓ جالب للنفع دافع للضر في الدارين። ሕጂ ብዛዕባ ዱዓ ኢና ንዛረብ ዘለና። ሕጂ ዱዓ፣ ገሊኡ ዱዓ የጅዝብ፣ ዱዓ መቕቡል ክኸውን ኣለዎ። ቅቡል፣ ረቢ ዝቕበሎ ዱዓ ንኼር የምፅእ፣ ንሸር ድማ ይደፍእ። ካብኡ ድማ እናሃለ ሓደ ዱዓ ኢሉ። ሕጂ وقال النبي صلى الله عليه وسلم፣ ሓዲስ ናይ ነቢ ሕጂ፣ وقال النبي صلى الله عليه وسلم لما طلبت منه أم سليم። ኡሙ ሱለይም ትበሃል ሰሓቢያ፣ ካብኡ ኣነስ ብን ማሊክ ወዳ እዩ ነይሩ፣ ሰራሕተኛ ናይ ረሱል ዝነበረ። ሕጂ ወዳ ሒዛ ምስ መፀት ኢላ እንታይ ደልያ ካብ ረሱል? طلبت منه፣ منه ማለት من الرسول፣ መን እያ ንሳ? ኡሙ ሱለይም ይብልዋ رضي الله عنها፣ الدعاء لأنس፣ ኣዲኡ ንኣነስ እያ ኡሙ ሱለይም ትበሃል ነይራ። ኣነስ እቲ ምስ ረሱል صلى الله عليه وسلم ሰሓቢ፣ ብንእሽትኡ ምስ ረሱል፣ ናይ ረሱል ክሕግዝ ዝመፀ፣ ሒዛቶ ምስ መፀት ኢላ፣ يا رسول الله ዱዓ ግበረሉ ንወደይ ኢላ። ረሱል እንታይ ኢሉ? اللهم أكثر ماله፣ ገንዘብ ሃብቲ ሃቦ፣ أكثر ماله وولده፣ ደቂ ድማ፣ وبارك له فيما أعطيته፣ በረካ ድማ ግበረሉ በቲ ዝሃብካ ኢሎም። ሰይድና ኣነስ እቲ ኣኽር ሰሓቢ ዝሞተ ንሲ ዕድመ ካብ ሰሓባ ነዊሕ ዕድመ ገይሩ ብስንኪ ዱዓ ናይ ረሱል። الدعاء لأنس رضي الله عنه، اللهم أكثر ماله وولده وبارك له فيما أعطيته። ሕጂ ክንዲ ምንታይ እቲ ዱዓ ሲ እንተ ደኣ ረቢ ተቐቢልዎ في الدارين፣ ወይ ኣብ ዱንያ ወይ ኣብ ኣኽራ ይፀንሓካ ማለት እዩ። وكان عليه الصلاة والسلام ይብል ነይሩ፣ يدعو في፣ ረሱል صلى الله عليه وسلم كان يدعو في الصلاة፣ ረሱል ኣብ ሰላት እንታይ ዱዓ ገብር ነይሩ? فيتعوذ من عذاب القبر፣ أعوذ بالله ካብ عذاب القبر ይብል ነይሩ። يتعوذ ማለት أعوذ بالله ምባል ማለት እዩ። أعوذ بالله ማለት ድማ ረቢ የድሕነና ማለት፣ من عذاب القبر ومن فتنة المسيح الدجال፣ መሲሕ ደጃል እቲ ኣኽር ዘመን ዝመፅእ ናቱ ፊትና ድማ ኣየእትወና። ومن فتنة المحيا፣ ፊትና ናይ المحيا ማለት ኣብ ዱንያ፣ ኣብ ሓያ፣ ኣብዚ ዱንያ እንተ ደኣ ሰብ ነዊሕ ዕድመ ረቢ ሂብዎ ብዙሕ ነገር እዩ ዘርኢ፣ ብዙሕ ፍትና ድማ ኣሎ ኣብቲ ሓያ። ሕጂ ረቢ ብል ነይሩ፣ ረሱል ስ ሰለም ይብል ነይሩ ዱዓ ክገብር እንከሎ፣ اللهم نجنا من عذاب القبر ومن فتنة المسيح الدجال፣ ክልተ፣ ومن فتنة المحيا፣ ፊትና ናይ ማሕያ፣ ናይ ኣብ ላይፍና ንሪኦ ዘለና ፊትና ካብኡ ኣድሕነና። وفتنة الممات፣ ኣብቲ ግዜ ሞት ድማ ዝመፅእ ፊትና፣ ሸሃዳ ዘይምኽኣል፣ ያኒ ብዙሕ ነገር ኣሎ ኣብቲ ግዜ ሞት ዝመፅእ ፊትና። ረቢ ያኒ ናይ ፊትና ናይ ማሕያ ናይ ዱንያ እዚኣ ኣብ ዘለናያ፣ فتنة الممات ድማ፣ ومن فتنة المأثم والمغرم፣ فتنة المأثم والمغرم። ኣብ ማእሰም ኣብ ሕማቕ ክጓነፍ እንከሎ፣ መቕረም ፅቡቕ ካብ ፅጋ ማለት ካብ ሕማቕን፣ መሰለን ሕጂ እንተ ደኣ ብፈቕር ወይ ብሕማቕ ነገር እንተ ደኣ ተጠቂዑ ሰብ እንታይ ይገብር? ፊትና ይኣትዎ። ሙምኪን ኸላስ ማዕሰላማ። ወይ ድማ መቕረም ፅቡቕ ነገር ክረክብ እንከሎ ወይ ሃብትን ገለን ክረክብ እንከሎ ድማ ቱ ማች። ሕጂ እቲ ፊትና ሲ ኣብ ኩሉ ኣሎ። ድኻ ኮይንካ ፊትና ናይ ድኽነት ዝመፀካ፣ ገንዘብ ሒዝካ ናይ ገንዘብ ፊትና ይመፀካ፣ ሳክሰስፉል ኮይንካ ናይ ሳክሰስፉል ቁሩር ይሕዘካ፣ ወይ ድማ ኸላስ ዲፕረስድ ኮይንካ ድማ ሸይጣን በቲ ስሕበካ። ሕጂ ካብ ኩሉ ኩሉ ሲ ዱዓ ገብር ነይሩ ረሱል ሰለላሁ ዐለይሂ ወሰለም። እዚ ጠቕላሊ ዱዓ እዩ። ሕጂ እንታይ ይብል ነይሩ? اللهم إنا نعوذ بك من عذاب القبر ومن فتنة المسيح الدجال ومن فتنة المحيا وفتنة الممات ومن المأثم والمغرم። ሕጂ እዚ ዱዓ ናይ ረሱል ሰለላሁ ዐለይሂ ወሰለም ዱዓ። ሕጂ እንታይ ዝብሎ እቲ ዱዓ ሲ ንሕማቕ ነገር የድሕነካ፣ ንፅቡቕ ነገር ድማ የምፅኣልካ። ኣዱዓ ሕጂ ካልእ ኣዱዓ ድማ እብላ ኣሎ سمة المحسنين። ዱዓ ሲማ፣ ሲፋ ማለት እዩ፣ ወይ ሲፋ ኢሻራ ማለት እዩ። እንተ ደኣ ዱዓ ዝገብር ሰብ ምስ ንረቡ ጀስት ክጅሃር ዘይኮነስ በይኑ በይን ኣላህ ያ ረብ እንዳበለ ዱዓ ዝገብር ሰብ ብረቢ ዝኣምን ሰብ እዩ እቲ ዱዓ ዝገብር። ብረቢ ዘይኣምን ሰብ እንታይ ይብለካ? ክላ እንታይ ዱዓ ኢልካ? ሳክት እዩ። ዱዓ ዱዓ ግዜ ተሕልፍ ገለ ብለካ ይብል። እዚ ኣዱዓ ሲማ፣ ሲማ ማለት ሲፋ ናይ ሙሕሲኒን። ዱዓ ዝገብር ሰብ እንተ ርኢኻ ወይ ድማ ዝገብር ሲፋ ናይ ሙሕሲኒን፣ ሙሕሲን ምዃኑ እዩ። ለኣኑ ንረብኻ እንተ ዘይኣመንካ ኣይትገብርን ኢኻ ዱዓ። ሕጂ ረብል ዓለሚን እንታይ ይብል? قال تعالى وادعوه ይብል። ዱዓ ግበሩሉ፣ ادعوه ንረብል ዓለሚን ምልክት። ኣይዋ፣ ዱዓ سمة المحسنين ምልክት፣ سمة المحسنين። ሙሕሲን ድማ ትፈልጥ ኢኻ፣ ኢሕሳን ዝገብር ሰብ ሰናይ ግብሪ፣ سمة المحسنين። قال تعالى ረቢ እንታይ ይብል? وادعوه ለምንዎ ወይ ዱዓ ግበሩሉ ንረቢ خوفا وطمعا። ሕጂ خوفا وطمعا እንታይ? ካብ خوفا ካብ ናይ ዱዓ ክትገብሩ እንከለኹም ካብ ናይ ረቢ ዓዛብ ፈሪሕኩም፣ وطمعا ኣብ ኢዱ ዘሎ ኼር ንኽበኩም። ክልተ ማለት خوفا ካብቲ ዓዛብ ናቱ ፈሪሕኩም ዱዓ ግበሩ። اللهم نجنا ካብቲ ጀሃነም ካብ ገለ ኢልካ ዱዓ خوفا وطمعا። ጠምዓን ኣብ ጠማዕ ማለት ክበሃል እንከሎ ኣብዚ ሕጂ ካብ ኣብ ኢድ ረቢ ዘሎ ንዕማ ንክመፀካ ማለት ጠማዕ ትገብር፣ ያ ኣላህ ሃበኒ ካብቲ ኼር ገለ ኢልካ። خوفا وطمعا ብሓደ ወገን ካብቲ ኸይራት ናይ ረቢ ክትሓትት ጠማዕ ትኸውን ትደሊ ማለት እዩ። ደላይ طمعا وخوفا ፍርሒ ካብ ረቢ ዓዛብ ናይቱ። خوفا وطمعا إن رحمة الله قريب من المحسنين። ረቢ ብል إن፣ إن ኩሉ ሻዕ እንታይ ሽሙ እያ? ሓርፍ ናይ ተውኪድ እያ። ዝኾነ ነገር ሕጂ እንተ ደኣ truly ወይ verily ወይ for sure ክትብል እንከለኻ إن ትብል። إن ረቢ ይብል إن رحمة الله፣ ራሕማ ናይ ረቢ قريب من المحسنين። ኩሉ ሻዕ ቀረባ እዩ ረቢ፣ ራሕማ ናይ ረቢ ንሙሕሲኒን። طيب፣ ሕጂ እዚ ብዛዕባ ዱዓ سمة المحسنين፣ ብዛዕባ ዱዓ ጃልብ፣ ሕጂ ሳልሳይ ድማ እንታይ? الدعاء ይብል ኣሎ أكرم شيء على الله تعالى። እቲ ረቢ ካብቲ ዝፈትዎ ነገር ወይ ካብቲ ረቢ أكرم يعني more يعني high ወይ ፅቡቅ ገይሩ ዝሪኦ ነገር أكرم شيء على الله تعالى الدعاء. قال صلى الله عليه وسلم: ليس شيء أكرم على الله تعالى من الدعاء. أكرم ሕጂ ኣብ ኮንቴክስት كريم እንተ ደኣ ኮይኑ ከከም ጁምላ ማለት እዩ። ኣብቲ ጁምላ ናይቲ ቃል كريم ማለት ለጋስ ማለት እዩ። ላኪን ኣብዚ أكرم يعني ብምንታይ እቲ ዝለዓለ ወይ እቲ ረቢ ሞር ዝፈትዎ ነገር ዱዓ ዝበለፀ። أكرم شيء على الله تعالى صلى الله عليه وسلم ረሱል ይብል ليس شيء أكرم على الله تعالى من الدعاء ካብ ዱዓ ዝበለፀ ነገር የለን ኣብ ረቢ። لأنه ሰብ ንምንታይ ዱዓ ዝገብር? ነቲ ትኣምኑ ሕጂ መሰለን ولله المثل الأعلى ሰብ እንተ ደኣ ንሓደ ነገር ፌቨር ክትደሊ እንከለኻ ወይ ዝኾነ ነገር ናብ መን ኢኻ ትኸይድ? ናብቲ ለጋስ እዩ፣ ኼር ኣለዎ፣ ኣይመልሰንን ኢልካ ትኣምኖ ሰብ ኢኻ ናብኡ ትቐርብ እምበር ንሓደ ፅዉግ ኼር ዘይብሉ ሰብ ኣይትሓቶን ኢኻ ዋላ ሞይትካ። ሕጂ እምነት ስለ ዘለካ እዩ ነቲ ፅቡቕ ሰብ ትኸዶ ዘለኻ። ዘሴም ድማ እቲ መሰል ንረብል ዓለሚን ክትሓትት እንከለኻ لأن ኢማን ኣለካ ብረቢ ማለት እዩ። ረቢ ሲ ኣይመልሰንን ኢልካ ከምዚ ዓይነት ኢማን እንተ ደኣ ድማ ኣሕዲርካ ረቢ ድማ ኣይመልሰካን እዩ ኣበደን። وقال صلى الله عليه وسلم إن ربكم ረሱል ዝበሎ እዩ إن ربكم تبارك وتعالى تبارك وتعالى ዝለዓለ ዝተባረኸ ረቢ حيي حيي ማለት ሓፋር ረብል ዓለሚን ይሓፍር كريم ለጋስ حيي ካብ ሓያ ማለት እዩ حيي كريم ረቢ ይሓፍር وكريم እዩ። ሕጂ እዚ صفة ናይ ረቢ حيي وكريم ካብቲ صفات ናይ ረቢ حيي ረሱል ዝበሎ إن ربكم تبارك وتعالى حيي ሓፋር እዩ كريم يستحي ይሓፍር ረቢ من عبده ካብቲ ዓብድ ካብ ባርያ ናቱ ካብቲ ረቢ ዝኸለቆ መክሉቅ። ንምንታይ ይሓፍር ረቢ ካብኡ? إذا رفع يديه ኢዱ እንተልዒሉ ሓደ يا الله ኢሉ ኢዱ እንተልዒሉ ረቢ ሓፍር ኢሉካ إليه أن يردهما صفرا صفرا ማለት ብዜሮ ክመልሶ ሲ ረቢ ይሓፍር። خائبتين صفرا ማለት خائبتين ማለት ረብል ዓለሚን ይሓፍር እዩ ነቲ ወዲ ነቲ ዓብድ ሲ ኢዱ ልዒሉ يا الله ዝብል ሰብ ሲ ብኾንቱ ብደይ ፋኢዳስ ኣይመልሶን እዩ ይብል ረሱል صلى الله عليه وسلم። ሕጂ እዚ صفة ናይ ረብል ዓለሚን حيي كريم حيي حاء وياء حيي ዳሕራይ እዚኣ ካልኣይቲ ياء تنوين ኣለዋ حيي كريم يستحيي من عبده إذا رفع يديه حي እንተኮይና ሓንቲ ياء ህይወት ማለት እዩ። حيي ካብ حياء ዝመፀት እያ። ዳሕራይ الدعاء ካልእ ድማ ካብቲ ፋኢዳ ናይ ዱዓ الدعاء قد يرد القضاء ዱዓ ድማ قضاء قضاء ማለት ረቢ ዝኸተቦ ናባና እንታይ ይበሃል ብትግርኛ قضاء قضاء ዝኾነ ረቢ ዝኸተቦ أجل ወይ ዝኾነ ነገር ክመፀና ረቢ مكتوب ዝኾነ ነገር قدر هو القضاء ካብ ረቢ قضاء ካብ እንታይ ሽሙ ዝመፀ እዩ። ሕጂ القضاء ንብል ንኮርት ኣብ ኮርት ዝፈርዱ ሰባት القضاء القضاء العادل እቲ ካብቲ ተፈርደ ነገር ናባና ዱዓ ይመልሶ ነቲ ተፈሪዱ ዘሎ ናባና። መሰለን ገለ ሕማቕ ነገር እንተ ደኣ ተፈሪዱ ረቢ መሰለን ድሕሪ 20 ዓመት ድሕሪ ገለ ኣነ ገለ መሰለን ገለ ነገር ከጓንፈኒ እዩ ወይ ሙሲባ ኣብ እግረይ ወይ ኣብ ደቀይ ኣብ ዝኾነ ዱዓ እንተ ኣብዚሕካ ወይ ዱዓ እንተ ጌርካ ረቢ ይብል ነቲ قضاء ይኸፍፍ ወይ ይመልሶ። الدعاء قد يرد القضاء قال النبي صلى الله عليه وسلم ሕጂ እንታይ ይብል ኣሎ النبي صلى الله عليه وسلم ኢሉ لا يرد القضاء ነቲ ተፈርደ ነገር ዝኾነ ነገር ኣይመልሶን እዩ إلا الدعاء ጀካ ዱዓ። ሕጂ ርኢኽን ንምንታይ እቲ ዱዓ ሲ يعني مهم ምዃኑ لا يرد القضاء ተፈርደ ነገር ዝመልሶ ነገር የለን إلا ብጀካ الدعاء ولا يزيد في العمر ዕድመ ድማ ኣብቲ عمر ናትካ ነዊሕ ነገር عمر ዝያዳ ወላ ሓንቲ ነገር ክውስኽ ኣይክእልን እዩ ብጀካ ኢሉ إلا البر ብጀካ بر። بر ፅቡቕ ነገር እዩ። بر ሕጂ ብዙሕ ናይ بر እንታሽሙ ኣሎ። البر بر خير إلا ብጀካ ሕጂ ካብኡ ካብቲ بر ሓደ ነገር እንታይ صلة الرحم صلة الرحم ካብቲ بر ሓደ እዩ። ካብ ኩሉ ፅቡቕ ርክብ ምህላውካ ምስ ኣዝማድካ ምስ صلة الرحم ካብ ሓደ ካብቲ بر እዩ። ንሱ ድማ يزيد في العمر። وقال صلى الله عليه وسلم እዚ ናይ ረሱል ዝበሎ እዩ። وقال صلى الله عليه وسلم إن الدعاء ينفع مما نزل ومما لم ينزل ዱዓ ጠቃሚ እዩ ካብቲ ዝወረደን ካብቲ ዘይወረደን ومما لم ينزل መሰለን ዝወረደ ነገር፣ መሰለን ሓደ ሕማም ወሪድዎ ዱዓ ገብር ኣሎ፣ ያ ኣላህ ኣሽፊኒ፣ ያ ኣላህ፣ ለይቲ ምስ መዓልቲ። ረቢ በቲ ንየኡ ርእዩ ወይ በቲ ዱዓ ይኸፍፍሉ። ንዘይወረደ ነገር ድማ፣ መሰለን ኣነ ሕጂ ይኸይድ ኣለኹ ብሃይወይ፣ ገለ ሓድስ ገለ ክመፀኒ፣ በስ ላ ሰምሐ ላህ፣ ያ ኣላህ ካብቲ ዘይሓሰብክዎ ድሕነኒ፣ ያ ኣላህ ገለ እንተ ኢለ፣ ሙምክን ረቢ ድማ እቲ ቀዳእ ወላ እንተወሪዱ ከፊፍ ክኸውን፣ ዘይሃሲ ነገር ክኸውን፣ ወይ ድማ ረቢ ኣየውድቆን እዩ ናባኻ። إن الدعاء ينفع مما نزل፣ ካብቲ ዝወረደን፣ ومما لم ينزل. فعليكم ይብል ረሱል صلى الله عليه وسلم ዝብል፣ عليكم ናባኹም ኣብቲ عليكم يعني واجب عليكم عباد الله بالدعاء፣ ዱዓ ግበሩ። ارحم حالي إلهي يا متجلي ارحم ذلي يا إلهي غيرك ما.